سلام تخضادلتيم سيم إكسترا شو سبورت نلومي بفليز بلا مدبينا مصناكم زلنام قلن كاب مكرات بريمير ليج تفتوتن ليجند علمنا زغونة تصاطين أرسنال نبر تيري دانيال أونريم كابا متصاصون أبركتون زملكت حزنا لكم مصينا لنا صناي مكتتال تيري دانيال أونري بهال قمت 1 متر 88 سنتيمتر 17 حزم شحنجعتمي 77 قبل أولي يزون فرانس توليدوم شحنجعتمي 83 كساب شحنجعتمي 89 مس كلب لأوليم شحنجعتمي 89 كساب شحنجعتمي 9 يو اس باريسوم شحنجعتمي 9 كساب شحنجعتمي 9 كلتن في تيم تشاتليون شحنجعتمي 9 كلتن كلر فونتين معودي كعسو غريم تيري وونري برز كفتا ناشت كلبات فرنسين بشحنجعتم تسعان كساب شحنجعتم تسعان 4 كلهم موناكو نعلون كاتالانو استبال حركاب دهسات تصاوت زكايد كيلاتا غانتام نتيري اونري كعزبو لاختوم غانتوم شو بشبارو بستعوتلو اونري نقولن قولها دحر مزغابوم اتلو صبصباتو ناب حلفت كيركبه بناتو وساني نونري نابتاز لاختوم موناكو كصنبر صاوعي تقربلوم ملس اونريم حراي زبل نبرم انتخونه دايركتور تا كلب نونري كقبلو ايدلين تمقنيات وصيت ناي تمرتخا حماق سلازلو زبل نبرم انتخونم زي ارنولد استبهل الاخ نزي دايركتور موناكو سلاز امنو ود 13 عمت اونري نسناين شتي غانتا تطرنيفو صوتو ن4 عمتات دحر مكيادو بشحنش عتم 94 ناب عباي كلب موناكو تسغاغرم شحنش عتم 94 كساب شحنش عتم 98 ابت غزيت موناكو بنايلو ما سلطاني ارسن فنجر تعلم نيرام اونرد ما زبلص مسيت تصاتاي عمت شحنش عتم 99 زبل شلمات كعتر كلهم اب شحنش عتم 97 دمام كلبو وانጫ ليج فرنسا نختعتر اب استواصو غبرم اب زغصل عمت شحنش عتم 97 كساب شحنش عتم 98 اونري اب حدا عمت شوعته غلات اب چامبيونز ليج كمزغب زبقعم ناي مجمرتا فرنساو زبل كبري كركب كلهم غانتو ድማ ክሳዕ ፍጻሜ ክትበጽሕ ኣኺልዋም ኦንሪ ዘንጸባርቆ ዝነበረ ብቕዓት ዝተመሰጠም ኣሰልጣን ሃገራዊት ጋንታ ፈረንሳ ኣብቲ ኣብ ሃገሩ ዝተኻየደ ዋንጫ ዓለም ንኽጻወት ዕድመ ቅረበሉ ምስከም በዓል ዚዙ ዝኣመሰሉ ዓበይቲ ተጻወትቲ ኮይኑ ድማ ዋንጫ ዓለም 1998 ዓተረም 1999 ኦንሪ ኣብ ሂወቱ ክቆፅራ ዘይደለ ዓመት ስፖርት ነይራም ዓመት 1999 ናብ ጁቬ ምስ ተጸምብራ أتكعي كنسو أبي ماناي شنخ كتصاوت بأسلطن بمئزازو زعيوت عمت حلفم كاب زكايرهم عساش بشت صوتتا سلسة غولات راي بمزقابو متايو عمل كحتو أتوم تيري دانيال أونري بحزاز زعيوت عمت سبورت أبغزي عرف سيسدرون خري نا فرنسا كغنع نا اير تيكيتا أورتم أبتا تسافيرو لازم نبرن فاريت كما قات عميم نتيها موناكو كلو أسلطان يوز نبرن أرسن فنغري رخبوم ኣብ ተሓፂር ናይ ነፋሪት ጉዕዞ ድማ ኣብ ጁቬ ከም ዘይጣዕሙን ናብ ኣርሰናል ክንጽምበር ድሌት ከም ዘለዎን ነቲ ፈረንሳዊ ሰልጣን ይነግሮም ኣርሰናል ኣብቲ ግዜትን ኒኮላስ ኣኔልካ ናብ ሪያል ማድሪድ ሸይጣቶ ብምንባራም ኣጥቃዓያ ሙፋር ተጸሚዳ ነበረት ብርሑቅ ክከታተሎ ጽንሐ ቨንገር ነቲ ሓሳብ ከኩማስዖ ጀመረም ዘይወላውል ውሳነ ምዃኑ ብምእማን ድማ ኣብ 1999 ንኢጣልያዊ ጁቬ 11 ሚልዮን ብምኽፋል ንኦንሪ ናብ ሃይበሪ ኣሰጋገሮም 1999 كساب 2000 أكلوا بقعة أونري مسكد بريمير ليج زخيد بزي منبارو أبقل دقفت شاولت فترم مسمخر أنيل كام هنري نايم سلاف عدل كام مجمرتات حزيوم رقيبوم قدامو تشمونتن صوتاتات قول بزي مسقابو أمسح مسجار يغاس تفتسمو خوينو قربم كام نايكن فكافالي نامولات كعي تغيروم صوتاتو زكاي زنبر أونري نزور زنبر نقفيتام بتناب قدامي عموتو زمزقبن 26 قولات معصو أف جيرلنيوم أرسنال دما نمان يونايتد تغفديلا كلاي درجة حيزا ولدرا زازمت 2005 أونري نزع عمت سبورت بولكو بزح عودات تغناتي في الأيوم 17 تقنبيم 2005 أونري ناي كل جزيز بلت مزقاب شوت أرسنال كخون زبقى عدتو قولا مزقبم أنصار سبورتا براك كلتا قولا تابزم مزقبول المشهد نتي بيان رايت تحيط سنحب بزح قولات بالمسبار مالي أرسنال وريو بتقل الله 285 قولات أمزقبم بحتيم لكاتيت كلتشحن شبشان اون راب قطن بريمير ليغ انصار ويست هام ولا قصرم اب بريمير ليغ مبل 250 حرن مخونيام نتي بكليف باستين تتحيز نبره كروسن بمسبار بوص امزغاب شوت ارسنال اب بريمير ليغ كوينو حدش كروسن صحفم اب ستاديوم هايبري 100 جول زمزغبه انكو تጻاتي ارسنال زبل كبرون قال كابتا ابز عمت سبورت زرخبو كبر كخون كلهم سالساي غزي دما بولص تጻاتي هاجر فرنسا كخون بقعم
2006 2007 ኣካየድቲ ኣርሰናል ሓደ ካብ ዝዓበየ ጌጋታት ዝፈጸሙሉ ዓመት ስፖርት እያ። ባርሴሎና ንኦንሪን ምፍራም 50 ሚልዮን ሒዛ ቀረበት። እዚ መጠን ገንዘብ ነቲ ብዚዙ ተታሒዙ ዝነበረ ፕሮወሰን መስርሕ ምስጋር በሊጹ ዝኸበረ ተጻዋታይ ዓለምና ዝገብሮ ነበረ። እንተኾነም ኦንሪ ኣብ ኣርሰናል ዘጽንሖ ናይ 4 ዓመት ኮንትራት ክፍርም እኳ እንተኻእለም ብተደጋጋሚ ምስ በርቲ 10 ጎላት ጥራይ እዩ ነዘርላንዳዊት ክለብ ክጋብዛ ክኢሉ። 2007-2008 ኦንሪ ናይ ኣብ ኣርሰናል ድሕሪ ናይ 8 ዓመታት ጸንሐቱ ብ24 ሚልዮን ዩሮ ናብ ካታላናዊት ክለብ ባርሴሎና ተሰጋገረ። ኣብ ቀዳማይ ዓመቱ ምስ ባርሴሎና ከም ናይ የማናይ ክንፊ ክፋል ኮይኑ ዝተጻወተ ኦንሪ 19 ጎላት ብምዝጋብ ዝበለጸ መዝጋቢ ጎልታ ክለብ ኮይኑ ንዓመት 2007 ክሳብ 2008 ዛዘማ። ካብ 2008 ክሳብ 2009 ኦንሪ ምስ ባርሴሎና ኮይኑ መዳልያታት ዝዓተረላ ዓመት ስፖርት ኮይና ሓለፈት። ምስ ባርሳ ኮይኑ 3 ዓወታት ጨበጠ። ቻምፒየንስ ሊግ፣ ላሊጋ ከምኡ ድማ ኮፓ ዲ ሬይ ምስ ሳሙኤል ኤቶን ሊዮኔል መሲን ብሉጽ ምውሃድ ፈጢሮም ኣብ ሰለስቲኦም 100 ጎላት ብምዝጋብ ንክለቦም ሓንቲ ካብ ዝበለጻ ክለባት ዓለምና ክገብርዋ ክኣሉ። 2009 ክሳብ 2010 ምስ ምንጻእ ፔድሮ ሮድሪገዝ ኦንሪ ናይ ምስላፍ ዕድል ክስእን ጀመረ። 15 ግዜ ጥራይ ናይ ምስላፍ ዕድል ድሕሪ ምርካቡ ምስ ሓለፍቲ ክለቡ ብዝገበሮ ስምዕ ድሕሪ ዋንጫ ዓለም 2010 ካብታ ክለብ ተፋነወ። 2010 ክሳብ 2012 ናብ ርጋን ዝተጸጋግዐ ኦንሪ ዝቕጽል ጉዕዝኡ ናብ ትሑት ገንዘብ ዘለዎ ናብ ሕቡራት መንግስታት ኣሜሪካ ኮነ። ምስ ኣሜሪካዊት ክለብ ኒውዮርክ ሬድ ቡልስ ድማ ሓድሽ ኮንትራት ከተመ። ጸወታታት ሊግ ሕቡራት መንግስታት ኣሜሪካ ኣዕሪፉሉ ኣብ ዝነበረ ግዜ ኦንሪ ኣብ 2012 ናብታ ሽሙዕ ዘብየላ ክለብ ኣርሰናል ንኽልተ ወርሕ ክጻወት ተሰማምዐ። ናይ 2 ወርሕ ጸንሕቱ ብሸቶ ኣንጻር ሳንደርላንድ ዛዚሙ ናብ ክለቡ ኒውዮርክ ሬድ ቡልስ ተመለሰ። 16 ታሕሳስ 2014 ቴሪ ዳንኤል ኦንሪ ካብ ኩዕሶ እግሪ ብወግዕ ከም ዝተፋነወም ብምግላጽ ጫምኡ ሰቐለ። ምስ ስካይ ስፖርት ከም ተንታኒ ኮይኑ ኣብ መስራሕ ይርከብ። ገለ ካብቶም ኦንሪ ዝዓትሮም ዓበይቲ ወናጩ ምስ ሞናኮም ሊግ 1 ፈረንሳ ሞናኮም 1996 ክሳብ 1997 ኣርሰናል ፕሪምየር ሊግ 2001-2002 ክሳብ 2003-2004 ኤፍኤ ካፕ 2001-2002 2002-2003 ክሳብ 2004-2005 ኮሚኒቲ ሺልድ 2002 ክሳብ 2004 ባርሴሎና ላሊጋ 2008-2009 ክሳብ 2009-2010 ኮፓ ዲል ሬይ 2008 ክሳብ 2009 ቻምፒየንስ ሊግ 2008 ክሳብ 2009 ፈረንሳ ዋንጫ ዓለም 1998 ውልቃዊ ዓወታት እንኮ ተጻዋታይ 3 ግዜ ብሉጽ ተጻዋታይ ፈረንሳ ካልኣይ ደረጃ ንብሉጽ ተጻዋታይ ዓለምና ኣብ 2003 ከምኡ ድማ 2004 ብሉጽ ተጻዋታይ ፕሪምየር ሊግ 2002-2003 ክሳብ 2003-2004 ብሉጽ መዝጋቢ ፕሪምየር ሊግ ኣከታቲሉ 2001-2002 2003-2004 2005 ክሳብ 2006 ብሉጽ መዝጋቢ ሾት ኤውሮጳ 2003-2004 ክሳብ 2005 ብሉጽ መዝጋቢ ሾት ኣርሰናል 228 ጎላት። ውልቃዊ ህይወት ኦንሪ ኣብ 2003 ምስ እንግሊዛዊት ሞዴሊስት ኒኮል ሜሪ ተመሪዑ። ኣብ 2005 ድማ ቲ ኢሎም ዝሰመይዋ ህፃን ወሊዶም። ምስ ሜሪ ክሰማማዕ ዘይከኣለ ኦንሪ ኣብ 2008 10 ሚልዮን ዩሮ ክሓሳብ ብምሃብ ብወግዑ ተፋቲሑ። 2000 ክሳብ 2001 ኦንሪ ኣብ ካልኣይ ዓመቱ ዘይከም ናይ ቀዳሚት ዓመቱ ዝሕሊል እኳ እንተቐረበ ጋንቱ ንኻልኣይ ዓመት ኣከታቲላ ድሕሪ ዩናይትድ ካልኣይ ደረጃ ሒዛ ንውድድራት ፕሪምየር ሊግ ክዛዝም ከላ ኣብ ፍጻሜ ኤፍኤ ካፕ ብሊቨርፑል 2-1 ተረቲዖም ንዋንጫ ኤፍኤ ካፕ ኣማዕዲዩ ክሪኣ ተገደደ። ዓመታት 2001-2002 ንኦንሪን ክለቡን ኣርሰናልን መባልዕቶም ኮይኑ ሓሊፋ። ኣርሰናል ሊቨርፑል ብ7 ነጥቢ በሊፃ ፕሪምየር ሊግ ዓቲራ። ንቼልሲ 2-0 ሲዕራ ድማ ንዋንጫ ኤፍኤ ካፕ ኣብ ሕቑፊኣ ኣተወጣ። 2 ማልያታት ኣብ ሓደ ዓመት ዝረኸበ ኦንሪ ኣብ ኩሉ ግጥማት ብጠቕላላ 32 ሾታት ብምዝጋብ ዕውት ዓመተ ስፖርት ኣሕለፈ። እንተኾነም ምስ ሃገራዊት ጋንትኡ ኣብቲ ኣብ ኮርያ ጃፓን ዝተኻየደ ዋንጫ ዓለም 2002 ካብ ናይ ምድብ ክሓልፉ ብዘይምኽኣሎም ነቲ ዝወሰዶ ወናጩ ካልእ ማዳልያ ክውስኸሉ ተዓንቀጸ። ዓመት 2002 ክሳብ 2003 32 ጎላት 23 ጎላት ዝኾና ኳዕሳሱ ብምስራሕ ዓለም ከዛርብ ዝጀመረ ኦንሪ ኣብዚ ዓመት ስፖርት ምስ ክለቡ ኣርሰናል ብምዃን ንኻልኣይ ተኸታታሊ ዓመት ዋንጫ ኤፍኤ ካፕ ዓተረ። ብውልቁ ድማ ዝበለጸ ተጻዋታይ ፕሪምየር ሊግ ከምኡ ድማ ዝበለጸ ተጻዋታይ ፈረንሳ ዝብል ድርብ ዓወታ መስገበ። ብልጭ ሸቶ ናይ ምዝጋብ ብቕዓት ዝነበሮ ኦንሪ ንብሉጽ ተጻዋታይ ዓለምና ወሲዱ ኣብ ዝበሃሉ ዝነበረ ዓመት 2003 ክሳብ ሎም ለይቲ ንኣሰራርሓ ሕጊ ፊፋ ዝነቅፍ ኩነታት ኣጋጠመ።
زيزو بلوت تسعات عالمنا 2003 زبل كبر ተጎናጸፈ ኣብቲ ግዜ ኣነ ከም ዝክሮ ኣብዚ ናይ ሎም ዓመት ዝወሃብ ሽልማት ባሎን ዲኦር ናይ ሮናልዶ ስዋረዝ ዓይነቱ ፍልልይ ነይርዎም 2003 ክሳብ 2004 ኣርሰናል ልዕሊ ኩለን ዓመታት ደሚቃ ዝወፀትሉ ዓመት ስፖርቲ ነይሩ بحجز موسى تكافلتي باتريك فيران روبرت بيرسن تحجز اونر ድማ ምስ ዲኒስ ቤርካም ተዋሂዶም ንፕሪሚየር ሊግ 49 ግጥማት ብዘይ ስዕረት ዛዘመት ክለብ ክትከውና ኽኢሎም ማጥራይ ዘይኮነስም ኣርሰናል ተኣንኮ ብወርቅ ዝተሰርሐት ዋንጫ ዘለዋ ክለብ ክትከውን ኣብቅዕዋ ኦንር ቡልቁም ብሉጽ ተጻዋታይ ፕሪሚየር ሊግ ብሉጽ ተጻዋታይ ሃገር ፈረንሳ ዕውት ወርቂ ጫማ ብ39 ሾታት ብሉጽ ኣመዝጋቢ ሾት ኤውሮጳ ካልኣይ ዝበለጸ ተጻዋታይ ዓለምና ዝብል ክብሪ ተጎናጺፉም ዕውት ዓመት ስፖርት ኣሕለፈም 2004 كساب 2005 عمت سبورت 2015 أرسنال نوانجا بريمير ليج تشيلسي حليفا كتبا خلام اونري بمسبر تاب زي تسلفلو ጾታም ዋንጫ ኤፍ ኤ ካፕ ዓትረት ኦንሪ ብሳሳ ሓደን ጎላቱም ብሉጽ ኣመዝጋቢ ሾት ኤውሮጳ ኮይኑ ወርቂ ጫማ ከዓትር ኣይተጸገመን ፈረንሳዊ ፓትሪክ ቬራም ካብታ ክለብ ድሕሪ መውጽኡም ዳንኤል መዝነት ሓለቓ ጋንታ ተረከበ 2005 ክሳብ 2006 ኦንሪም ነዛ ዓመት ስፖርት ብውልቁ ብዙሕ ዓወታት ተጎናጺፍላዩ 17 ጥቅምቲ 2005 ኦንድሪም ናይ ኩሉ ግዜ ዝበለጸ ኣመዝጋቢ ሾት ኣርሰናል ክኸውን ዘብቃዓቶ ጎላ መዝግበም ኣንጻር ስፖርታ ፕራግ ክልተ ጎላት ኣብ ዘመዝገበሉ ምሸት ነቲ ቢአን ራይት ተታሒዙ ጸንሐ ብዙሕ ጎላት ብምስባር ማርያ ኣርሰናል ወዲዩ ብጠቕላላ 185 ጎላት ኣመዝግበም ገለ ካብ ጭርቃናት እንደገፍቲ ቶተንሃም ካብ ዘፍርሕ ሕልሙ ተበራቢሩ ፊኒስትራ ከፊቱ ስምባዱ ከውፅእ ከም ዘይክእል ትፈልጡ ዶም ፊኒስትራም መዝኸፍት እታ ንኽብሪ ተባሂላ ዝተሰርሐት ሓወልቲ ናይ ቴሮ ኦንሪም ብግዜ ለይ ተብለልጅ ብምዃና እዩ መቸም ኣርሰናልን ቶተንሃምን በሉ ጉዕዞ ናይ ቴሮ ኦንሪ እዚ ይመስል ነይሩ በዚ ቀርብናልኩም መደብ ተዘናጊዕኩም ትኮኑ ተስፋ ይገብር ኣብ ቀጻሊ ካብ ዝበለጥ መደባት ሒዝና ክንመህፃኩም ምትብባዕኩም ኣይፍለየና እንዳበልኩ መደበይ ከዓፅዮም ዘሰናዩ